شالوم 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 بيتسب እግዚአብሔር አምላክ ከመይ ሓዲርኩም أنا عاقم سلاح الديني كابن كرسوس قال تولدي عالم لخو بيت كريستيان لو مدما نزم عالت زخون ناي هيوت قال حيزنا متينا لنا لو من نكافلو قال غيزاو مكرا حلافي يزبل غيزاو مكرا حلافي ريخون غيزاو دخونه مكرا اب لايف نفس وكفنا يمتي اب هيوت نفس وكفنا استفالالي عينت نفاسات استفالالي عينت معفلات استفالالي عينت مكراتات كغاطم يخول يوم ነገር ግን እቶም ጊዜያውያን ዝሆኑ መከራታት ጊዜያው ስለዝሆነ ሓላፊ ጊዜያው ዘበለ ሁሉ ሓላፊ ብዙሕ ጊዜ ኣብ ጊዜ መከራ ኣብ ጊዜ ንፋስ ኣብ ጊዜ ኣብ ህይወትና ቻሌንጅ ዝመጹና ነገራት ልብና ንምንታይ ይስበር ምኽንያቱ እቲ ነገርቲ ጊዜያው ምዃኑ እቲ ነገርቲ ሓላፊ ምዃኑ ስለዘይነቕልብ እዩ ሪኹም ኣሕዋት ሎም ብዝተፈላለየ መንገዲ ተሓልፉ ዘለኹም እዚ ጊዜያው ዝኾነ መከራ ንልብኹም ከም ናይ መጨረሻ ናይ ህይወትኩም ገይሩ ክሕዞ ኣይትፍቀዱሉ ኖ እዚ ጊዜያው ዝኾነ መከራ ከምቲ ዝመጾ ከምኡ ድማ ከም ዝሓልፍ እመኑ ከም ኣማጻጽኡ مخادو خا ايترفني مصحف قدس كم زيبل ابكال اي قرنطس معرف 4 كالاي قرنطس معرف 4 16 اتشعاز حلفن قليلن صبابانا ريخو اتشعاز حلفن قليلن صبابانا نتصبابا قليل زغبرو انتاي تدايلكمني شعا كم زحلف سلازا امنا حواري ريخو حلاف مخانو ذا امن كالو نجر قليل يسخونلكا حلاف مخانو ذا امن كل نجر يقللكيو نمنتاي تتباهله غيزا مخانو حلاف مخانو سلازستوعالكي سلازي نمكرهم قليل زغبرو كاتا حدا نطبي اتمكراتي غيزا مخانو حلاف مخانو سلازفولوتيم كم نقصيلو اتشعاز حلفن قليلن صبابانا ما اليا زي ببلوس نايزل عالم ملو رزين كبري يدالونا ايمو اتناي وصا اسبنا انت بسبسكوا اتوشطاوي اتوشطنا ابصصبح يحدثالو سلازي اين حللن انا اتزرأ نجيزي اتزيرأ جنا نزل عالميمو نحنا نتزيرأ امبر نتزرأ اين تمتني نايلو يسوع كريستوس نزل عالم قويدايو كابت حدا ابزي جيزاو زخونه مكرا فتناتات اب هيوت زغاطمكم بستفالالي منقد بامنتكم درجه مكرا مصكم كل يخل هيوت بزتفالالي منقدي كابتم 4 نطبي نمكرا بقليلو خحلفونا زكولو نطبتات ككافلوكم قداماي نمكرا بقليلو خنحلفو انتدا ندلو خوينا نتزولو زيكونا نتزمص مرعي نلامد ريخو نتزولو مرعي بزح غيزي يكابدو اينتو غداي قانزو يو بزح اينتو غداي ነገር ግን نتزولو غديفنا نتزمص كنر انتدا اجميرنا نزا حلاف غديفنا نتزمص كنر اندحر جميرنا نتزنبر كنر اندحر جميرنا نتنا እግዚአብሔር ሐሳብ ቀጭሎ ኣብ ህይወትና ዝኸውን አፍተማዕበል አፍተመከራን ኮይና ነተህድአት ክንሪኦ እንድሕር ጀሚርና እትመከራ ከም ትخعወተልና ዝደልዮ ከይተዓወተልና ክንሰግሮ ንኽእሊና ብዙሕ ግዜ ዝመጹ መከራታት ዝዕወቱና ዝጎድኡና ንምንታይ ተዳኢልኩምኒ አጣማምታና ስለዘይነጸብቕ እዩ ኣብ ግዜ መከራ ንመከራ አይራአይኒ ኣብ ግዜ ንፋስ ንንፋስ አይራአይኒ ኖ ኣብ ግዜ ንፋስ ንህድአት ይዝረአ ንጸጥታ ይዝረአ ህድአት ከም ዘሎ ጽባሕ ርኢ ሰላም ከም ዝኾነ ጽባሕ ርኢ مكنوان كم زولو قدمي خرئي بزتفالالي عينت منجد بمصيكو زولو قداي غيزاو مخانو فلتي نحقو لبخي هبكي اي تتأمتيو نتصوح نقو اب هيوتكو زخون رأيو شو كتحديخي شو دما نتي غيزاو زخون مكرا بسحق كتحالفيخي ገለገለ ንመከረኦም ዝስሕቁሉ ገለገለ ኸ መከረኦም ዝስሕቆም አሉ እቶም ንመከራ ዝስሕቁ ምንም ተዳኢልኩምኒ ኣብ ግዜ መከራ ድሕር መከራ ዘሎ ራህዋ ዝርኢ ሰባት እዮም ኢየሱስ ክርስቶስ ንዘለዓለም ጎይታ እዩ ስለዚ እንተዳ በእምነት ንመላለስ ኮይና ንናኣምኖ ኢና ዳ ንርኢ እምበር ንዝርአ ኣይንርኢና ስለዚ ንዘሎ ይትርአዩ ንዝመጽእ ግን ረአዩ መታን ክትሳጎሉ እቲ ካልኣይ ነጥብ ድማ እቲ ዘሎ ጊዜያውን ሓላፍን ምዃኑ ምእማን أزيهم إمانو بقى أزيزولو تمالي نبران حج ماتي مش أوكي كم تتمالي زي نبران حج زماتا لون ماتي تصبح كا أيكهم روبيت نجر أمانو أزيزا قاتموكم زولو جيزاو زخوانا فتنا جيزاو مخانون حلاف مخانون أمانو أنت دعا حلاف مخانون أمينكم كم نباري جيركم أي تجرنا أولونيكم كم نباري جيرنا أي نحزنو لونينا كم أبجيوتنا أبتصبحنا أبزقتل عمتاتنا كم زقتل قداي جيرنا أي نساقينينا ريخم بزح جزء أب جزء مكرا تسفى نمنتاي نقرط كابت حدا تسفى زقرط أن أب جزء معبل أتما عبل تحلاف مخانو جزء ومخانو سلزينا أمنينا حلاف مخانو نأمن ندحر كوينا كن أقل لنا
ምክንያቱ ነተሓላፍ ምዃኑ ዝኣመንካሉ ኩሉ ዓቃሊኻ ነተሓላፍ ምዃኑ ዝኣመንኩሉ ኩሉ ዓቕልለኪ ዓቕሊ ኩሉ ግዜ ኣብ ምርኣይን ኣብ ሓላፍ ምዃኑ ምእማንን እያ ትመጽእ ስለዚ ብዙሕ ግዜ ኣብ ግዜ ፈተና ህድኣት ዝሰኣን ዓቕሊ ንስእን ዋይ ተተባሃለ እቲ ዘሎ ግዜያውን ሓላፍን ምዃኑ ስለ ዘይነኣምን እዩ እቲ ሳልሳይ ዓብ ነጥቢ ድማ ንዘሎ ግዜያዊ ፈተናኹም ዘሕልፈኩም ዋና ነጥቢ ከዓ ኣምላኽ ኣብቲ ጉዳይ ምሳኹም ምዃኑ እመኑ ኣምላኽ ምሳና ምዃኑ ንእማን ርኢኹም ኣሕዋት ኣብ ግዜ መከራ ኣብ ግዜ ፈተና እግዚአብሔር ኣምላኽ ምሳና ብኡኹም ዘሎ ክንኣምን እንድሕር ጀሚርና እቲ ምሳና ዘሎ ካብቲ ጉዳይ ስለ ዝዓቢ እቲ ጉዳይ ክንእሰና ይጅምር እቲ ጉዳይ ክቐለልና ይጅምር ንምንታይ መከራና ዝዓቢና ንምንታይ ምሶም ካባና ዓቢም ክረኣዩ ዝጅምሩ ምኽንያቱ ካብኦም ዝዓቢ ኣምላኽ ምሳና ከም ዘሎ ስለ ዘይንርኢ እዩ ሓደ ግዜ ንፋሳት ክመጹ ከለዉ ማዕበላት ክመጹ ከለዉ እቲ ዓቢ ምሳና ምህላው ከዘንጉዑና ይጅምሩሎ ዓቢዮም ክረኣዩ ይፍትኑ ርኢኺ ዘጋጥመኪ ዘሎ ጉዳይ ክንእሰልክ ትደሊ እንተደኣ ኮንኪ ካብቲ ጉዳይ ዝዓቢ ኣምላኽ ምሳኺ ምህላው እመኒ መጽሐፍ ቅዱስ ቆሚ ዝብል ኢሳያስ 43 ካብ 1 ክሳብ 4 ዘሎ ንያዕቆብ ቆሚ ኢልዎ ኣታ ያዕቆብ ሕሬ ተበጀካ እሞ ኣይትፍራሕ ኢልዎ ርኢኹም ኣነ ተበጀካ ኣይትፍራሕ ኢልዎ ብማያት ምስ እትሓልፍ ኣይከጥሕለካን ኢልዎ ብሓዊ ምስ እትሓልፍ ኢልዎ ባልሃልታ ምስ እትሓልፍ ኢልዎ በዚ ኩሉ ጎደናታት ከም ዝሓልፍ ነግረሎ ኣብኡ ግን ኣነ ምሳኻ ኣለኹ እዩ ዝብሎ ዘሎ ስለዚ ኣሕዋት እንተደኣ ብናሓልፎም ኩሎም ጎደናታት ጥሒስና ክንወፅእ ንደሊ ኮይና ኣብቲ ናሓልፎ እግዚኣብሔር ኣምላኽ ምሳና ምህላው ንእመን እሱ ድማ ከሳግረና እዩ ራብዓይ ድማ ኣብ ግዜ ፈተና ኣብ ግዜ መከራ ብሓይሊ ክንሳገር ንደሊ እንተደኣ ኮይና ኣብ ቅድሚ ኣዒንቲ እግዚኣብሔር ኣምላኽ ፍቁራትን ብሉፃትን ክቡራትን ምዃንና ንእመን ኩሉ ግዜ ኣብ ቅድሚ እግዚኣብሔር ፍቅርቲ ምዃንኪ ብልፅቲ ምዃንኪ ክብርቲ ምዃንኪ ክትሓስቢ እንድሕር ጀሚርኪ መከራ ኩሉ ኣብ ቅድሚኹ ዘሎ ነፋሳት ኣብ ቅድሚኹ ዘሎ ጥሒስኪዮም ክትሓልፊ ኢኺ ምክንያቱ ብኡ በቲ ዘፍቀረና ካብ ሰዓርቲ ንበልፅ ኢና ስለ ዝብል ንፍቅሩ ብልዕለይኽ ብዝኣመንክዮ መጠን ኣብ ቅድሚ ዒንቱ ክብርቲ ምዃንኪ ብዝኣመንክዮ መጠን ኣብ ግዜ መከራኺ ትብዓት ክትረኽቢ ኢኺ ኣብ ግዜ ንፋሳት ትብዓት ክትረክብ ኢኻ ትብዓት ዝመጽእ ኣብ ቅድሚ እግዚኣብሔር ዘለካ ክብረት ምስ እትርድኦ እዩ ስለዚ እግዚኣብሔር ኣምላኽ በዚ ግዜያዊ ዝኾነ መከራን ሓላፍን ክንተሓዝ ኣይደልየናን እዩ ኪንኡ ክንሓልፍ ካብኡ ንቕድሚት ክንሳገር ናይ እግዚኣብሔር ፍቓድ እዩ ብዝመፀካ ዘሎ ግዜያዊ ጉዳያት ልብኻ ኣይተሓዝ ምክንያቱ ግዜያዊ ስለ ዝኾነ ጽባሕ ክሓልፍ እዩ ሻሎም